ሰላም፣ ከመይ ቀኒኹም ዝኸበርኩም ተኸታተልቲ መደብ መልሲ ኣብ መስመር? ሎሚ እውን ከም ወትሩ ዝተፈላለየ ሕቶታት ቀሪብናልኩም ኣለና። ብቁፅሪ ቴሌፎን 122454 ከምኡውን 122474 ብምድዋል ክትሳተፉ ትኽእሉ ኢኹም። ኣብ መስመር ሰብ ኣለና። ሄሎ። ሄሎ። መርሓባ፣ መልሲ ኣብ መስመር። መርሓባ ጴጥሮስ፣ ከመይ በልካ? መን ክብል? ግርም። ጃምዕ ስራጅ። ጃምዕ ስራጅ። ካበይ ኢኻ ጃምዕ? ካብ ጋሕቴላይ። ጋሕቴላይ። ሓራይ ጃምዕ፣ ቀዳማይ ደዋሊና ኢኻ። ጃምዕ ሓቀይ? ኦ፣ ጃምዕ፣ ጃምዕ። ሓራይ። ካብ ቁፅሪ 1 ክሳብ 11 ቁፅሪ ክትመርፅ ትኽእል ኢኻ። ፅቡቅ ዕድል ምንየልካ። ሓራይ። ቁፅሪ 4። 4። ሓራይ፣ ምርጫ እዛ ሕቶ። ስለዚ ከም ኩሉ ግዜ ምርጫ እንተ ደኣ ኮይና ሓንቲ ዕድል እያ ዘላትና፣ ናብታ ሕቶ ክንሰግር ኢና። ኣዋሊ። ኣብ ውግእ ዓድዋ ማለት 1986 ዝተማረኹ እሞ ብኢሰብኣዊ ጭካነ ሓሓደ ኢዶምን እግሮምን ዝተቖርጹ ዓሳክር ጣልያን ዝነበሩ ኤርትራውያን ብዙሖም ክንደይ ነይሩ? ሀ 1200፣ ለ 120፣ ሐ 400፣ መ 1600። እቲ ዛንታ ክትፈልጦ ዲኻ? ከምኡ ዓይነት ዛንታ ከም ዝነበረ? እቲ ዛንታ ሰሚዐ ኣለየ። ሰሚዐ ኣለየ እቲ ዛንታ። ኣብ ውግእ ዓድዋ። እዋ። 1886 እያ እዚኣ፣ 1986 ጽሒፍናያ ዘለና ኣብ ሰናይ ቅሬቱ። 1886። እዋ፣ 86 ጥልያን ከሎ እንዲ። ሓራይ። ኣለኻ ዶ ጃምዕ? እዋ ኣለኹ። ምርጫ እያ፣ ሓደ እያ ምረፅ። 1200፣ 120፣ 400፣ 1600። እታ ግዜ ትኸይድ እንድያ ደላ። እዎ፣ ሓራይ ምሳኻ ኣለኹ ጴጥሮስ ሓወይ ተባሊ። እንታይ ትገብር ዘለኻ? ኣበይ ኢኻ ትደልያ ዘለኻ? ኖ፣ ንኽንሓትት እምበር፣ እቲ ሕቶሲ ኮይስ፣ እቲ ኣብ ዓድዋ ዝተኻየደ ሕቶ ብማለሽ ቲቪ ኣብ ውግእ ዓድዋ 1886 ዝተባረኹ እሞ ብኢሰብኣዊ ጭካነ ሓሓደ ኢዶምን እግሮምን ዝተቖርጹ ዓሳክር ጣልያን ዝነበሩ ኤርትራውያን ብዙሖም ክንደይ ነይሩ? ሀ 1200፣ ለ 120፣ ሐ 400፣ መ 1600። ከመይ ዓይነት ሕቶ ይበጽሓትኒ ወዲኡ? እሞ እታ ግዜ ከይዳ እንድያ፣ ክንዓጽዋ ኢና ማለት እዩ። ጃምዕ። ኖ፣ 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 ኖ። ያ፣ ተቸዊዝ? ክንደይ? ተቸዊዝ እስኪ። ናይ መወዳእታ ሕጂ ኣብ 5 ሰከንድ ተደመሊስካ ክንዓጽዋ ኢና። ሓራይ። 1200፣ 120፣ 400፣ 1600። ሓራይ። 400። ቅኑዕ መልሲ። ቅኑዕ ምግቢ። ሓራይ። ጃምዕ። ሓራይ። ብኸመይ ኢኻ? ብግምት ድያ? ኖ፣ ኖ፣ ብግምት፣ እቲ ክሳይስ እቲ ዝወሓደ ቁፅሪ ጥራይ ክሕዝ ደልየ፣ ማእኸላይ ቁፅሪ ክሕዝ ደልየ ማለት 1200ስ በዚ ሕሳብ ግምት እያ። ሓንቲ ግምት እያ መወዳእታ። ራይ፣ ደሓን ፅቡቅ ገሚትካ። 400 ኤርትራውያን እዮም ነይሮም። ሓራይ፣ ናብ ካልኣይ ደረጃ ንስገር ወይስ ኣኽለና? ክንሰግር ኢና ሽዑ፣ ዋላ ኣይንሕረር እምበር። ሓራይ፣ ፅቡቅ። ኣብ ካልኣይ ደረጃ እውን ካብ 1 ክሳብ 10። 8። 8። ሕጂ እውን ፅቡቅ ዕድል ምነየልካ። ቅልጥፍ ኢልካ ግን መልስ ኢኻ። ሓራይ ዶ? ቅልጥፍ ተባል፣ ተባል፣ እሺ። ሓራይ። ተባል። ክንሪኣ ኢና እታ ሕቶ። ሓራይ። ህዝባዊ ሓይልታት ሓርነት ኤርትራ ካብ ተጋድሎ ሓርነት ኤርትራ ብዝተፈልያ ሰለስተ ጉጅለታት ተጋደልቲ ዝተመስረተ እዩ። መነ መን ይበሃላ? ትሕቶ ህዝባዊ ሓይልታት ተጋድሎ። ኖ፣ ኖ። ህዝባዊ ሓይልታት ሓርነት ኤርትራ ካብ ተጋድሎ ሓርነት ኤርትራ ብዝተፈልያ ሰለስተ ጉጅለታት ተጋደልቲ ዝቖመ እዩ ወይ ዝተመስረተ እዩ። መነ መን ይበሃላ? እዚስ ክንሓትት ጴጥሮስ ሓወይ ካልኣይቲ እንድያ፣ ማለሽ። ኣብ ከባቢኻ ንዘሎ ሰብ ድዩ? ኦ፣ ምሳይ ዘሎ ሰብ። ኣይ፣ ጸገም የብሉን። ጀብሃ። ካብ ተጋድሎ ሓርነት ኤርትራ እየን ተፈልየን እኮ፣ ካብ ጀብሃ እዮም ተፈልዮም እኮ። ኦኬ። ተሓኤ? ተሓኤ? ጽበ። ተሓኤ መን ድዩ? ተጋድሎ ሓርነት ኤርትራ እዩ። ኦ፣ እቲ ሕቶ ማለሽ፣ እቲ ሕቶ ናይ መወዳእታ ድገመለይ በቃ። ህዝባዊ ሓይልታት ሓርነት ኤርትራ ካብ ተጋድሎ ሓርነት ኤርትራ ብዝተፈልያ ሰለስተ ጉጅለታት ተጋደልቲ ዝተመስረተ እዩ። መነ መን ይበሃላ? እቲ ሓንቲ ዖበል። ዖበል፣ ጽቡቕ። ሓንቲ ካብተን ክልተ ሓንቲ እንተ ደኣ መሊስካ፣ ከም ሙሉእ መልሲ ክንሓስባ ኢና። ሰምሃር፣ ካልኣይቲ። ዖበል፣ ሰምሃር። ሰምሃር? ዖበል፣ ሰምሃር፣ ሳልሰይቲ ክፍሊ። ወይ ሳልሳይ ክፍሊ፣ ወይ ሳልሳይ ክፋል፣ ከምዚ ዓይነት። ኣይኮነትን። እሞ ቁሩብ ጴጥሮስ ንስኻ ንቁሩብ ሓግዝ ኣብለና፣ ዖበል። እወ፣ ኢለካ እኮ፣ ካብ ሰለስቲኤን እታ ሓንቲ መሊስካ ኣለኻ፣ ካብተን ክልተ ሓንቲ እንተ ደኣ ወሲኽካ፣ ሰምሃር ከ? ሰምሃር ከ? ኣይኮነትን ኢለካ። ዖበል፣ ሰምሃር፣ ሳልሳይ ክፋል። ሳልሳይ ክፍሊ። ሳልሳይ ክፍሊ። እዎ። ኣይኮነን። ቁሩብ ትሕግዘና ንስኻ። ስም እንድያ ኮይና እንታይ ክንገብራ? እዎ፣ እንዳ እስኪ ናይ ሓባር ስለ ተመሰለ። እሞ 10 ካልኢት ክበካ እየ ግዜ። 20 ግብረ፣ 20 ግብረ ጴጥሮስ ሓወይ ቁሩብ ክንሓትት ከኣ ዕድል ክትበና። ኣራ 20 ካልኢት። ኣረ። ካብ ሕጂ 20 ካልኢት። እታ ግዜ እንተ ደኣ ኣኺላ፣ በዓላ እያ እታ መልሲ ከተምጽኣ። ሕራይ ጀሚርና ኣለና። ኣለኻ ዶ ጀምዕ? እዎ፣ ኣለኹ ሪኣ። 10 ካልኢት ተሪፋ ኣላ። እሞ ተወዲኣ ኣላ እታ መልሲ። ክፍልታት፣ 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 ክፍልታት። ቀዳማይ ወገን ህዝባዊ ሓይልታት፣ ካልኣይ ወገን ህዝባዊ ሓይልታት፣ ከምቲ ዝበልካዮ ሓይልታት ሓርነት ኤርትራ ወይ ዑበል። ስለዚ እያ ምልእቲ ስለ ዘይኮነት እታ መልሲ፣ ጃምዕ ካልእ ግዜ ክትዕወት ተስፋ ንገብር። የቐንየልና፣ ተሳትፎኻ ኣይፈለየና። ነመስግነካ። ኣብ መስመር ካልእ ሰብ ኣለና። ሄሎ። ሄሎ። መርሓባ፣ መልሲ ኣብ መስመር። ኣሜሪካ። ግርም፣ መን ክብል? ዳዊት። ዳዊት መን? መብራህቶም። መብራህቶም። ካበይ ኢኻ ዳዊት? ዓዲ ቀይሕ። ዓዲ ቀይሕ። ሕራይ፣ ጽቡቕ ዕድል ምነየልካ። ካብቲ ከተማ ወይስ ካብቲ ኮሌጅ? ላላ፣ ካብቲ ከተማ። ሕራይ። ዳዊት፣ ቁጽሪ 4 ተሓቲታ እያ። ካብ 1 እስካብ 10 ክትመርጽ ትኽእል ኢኻ። 10። 10። ሕራይ፣ እዚኣ እውን ምርጫ እያ። ስለዚ ሓንቲ ዕድል እያ ዘላትካ። ከንብበልካ እየ። እንግሊዝ ንጣልያን ስዒሩ ንኤርትራ ድሕሪ ምቁጽጻሩ፣ ካብ ኤርትራ ዝራሰዮ ንብረት ዋግኡ ክንደይ ይግመት? ሀ 10 ሚልዮን ፓውንድ፣ ለ 26 ሚልዮን ፓውንድ፣ ሐ 86 ሚልዮን ፓውንድ፣ መ 1 ቢልዮን ፓውንድ። ዳዊት፣ ሰሚዕካ ዲኻ እታ ሕቶ? ግዜ የብልናን። ጽን ኢልካ ስማዕ በል። እንግሊዝ ንጣልያን ስዒሩ ንኤርትራ ድሕሪ ምቁጽጻሩ፣ ካብ ኤርትራ ዝራሰዮ ንብረት ዋግኡ ክንደይ ይግመት? ሀ 10 ሚልዮን ፓውንድ፣ ለ 26 ሚልዮን ፓውንድ፣ ሐ 86 ሚልዮን ፓውንድ፣ መ 1 ቢልዮን ፓውንድ። እቲ ታሪኽ ትፈልጦ ዲኻ? እንግሊዝ ምስ ኣተወ? እወ፣ እወ፣ እንግሊዝ ምስ ኣተወ፣ ጥልያን ኣማዕቢልዎ ዝነበረ፣ ዕንይዎ እዩ ገለ፣ እወ። እወ። ታሪኽ ፈልጦ እየ። ቴሌፈሪካ ነይሩ፣ ናይ ኣብ መዐሸጊ መራኽብ መሳርሒታት ነይሩ፣ ብዙሕ ንብረት እዩ ወሲዱ። ቴሌፈሪካ ኣብ ኤርትራ ነይሩ። እወ። ዋግኡ ክንደይ ነይሩ ብጠቕላላ? ክንደይ እዩ ዝግመት? ዳዊት? ደሓን ንፍትነላ ኣለና። እሞ እታ ግዜ ክትከይድ እንድያ? እወ፣ ግማት እንድያ። እስከ ተንቹስ ከድገመለይ? ናይ መወዳእታ ሕራይ? ተንቹስ። ናይ መወዳእታ ክደግመልካ እየ። ተረዳዲና ዶ ዳዊት? 10 ሚልዮን ፓውንድ፣ 26 ሚልዮን ፓውንድ፣ 86 ሚልዮን ፓውንድ፣ 1 ቢልዮን ፓውንድ። 10፣ 26፣ 86፣ 1 ቢልዮን። 10 ካሊት ክበካ እየ። ኣብ 10 ካሊት እታ ምርጫ ክትመርፃ ተስፋ ንገብር። እታ ግዜ ትኸይድ ኣላ። ሕራይ ጀሚርና ኣለና። ዳዊት፣ 4 ሰከንድ፣ 2፣ 1፣ ተወዲኣ። 86። 86። ኣረ፣ ቅኑዕ መልሲ። ምሳ ልክዕ መሊስካያ ምስታ ስክሪን እናመፀት። ግምት ድያ? ስክሪን እንታይ ይብልና? እወ፣ ቅኑዕቲ መልሲ እያ ግን 86 ሚልዮን ፓውንድ ዝግመት ንብረት እዩ ራሲ ወሲዱ። ሕራይ፣ ስለዚ 110 ተዓዊትካ ኣለኻ ዳዊት። ናብ ካልኣይ ደረጃ ንኺድ ወይስ ኣኽለና? ቁፅሪ ምረፅ በል ኣብ ካልኣይ ደረጃ። ዋ፣ ድሕሪትስ ቀቲላትና እንድያ፣ ዋላ ኣብቲ ቅድሚት ክንደሊ ዶ ሕጂ? ቁፅሪ 1 ዋላ። ቁፅሪ ክንደይ? ቁፅሪ 1። ቁፅሪ 1። ሕራይ፣ ፅቡቅ ዕድል ምነየልካ። ምስ ታሪክ ምትእስሳር ኣለዋ፣ ከነንብባ ኢና እታ ሕቶ። ኦኬ። ወርሒ ለካቲት ብዘይካ ብስርሒት ፈንቅል ብኻልእ ብምንታይ ዓቢ ወተሃደራዊ ፍጻመ ትዝከር? ወርሒ ለካቲት። እወ። ሻድሻይ ወራር ኣሎ። ሻድሻይ ወራር እንታይ ኮይኑ? ሻድሻይ ወራር ተጀሚሩ። እወ፣ ቅኑዕ መልሲ። ዝተጀመረሉ። ቅኑዕ መልሲ ዳዊት። ሻድሻይ ወራር ዝተጀመረሉ። ስለዚ 220 ሕጂ እውን ተዓዊትካ ኣለኻ፣ 330 ኮይኑልካ ኣሎ። እወ። ኣመይ ሓይሽ? ደሓን ንቐፅል። ንቐፅል። ሳልሳይ ከዓ ደሓን ንጠፍእ ኣላ ዋላ። ፅቡቅ። ኣብ ሳልሳይ ደረጃ እንተ ደኣ ተዓዊትካ፣ 660 ክኾነልካ እዩ። እንተ ደኣ ዘይተዓወትካ ግን ዘን 220 ኣይክህልዋን እየን፣ 110 ይኸውን ሽልማትካ ማለት እዩ። ደሓን ንሓደ እያ ክነእትዋ። ፅቡቅ። ሕራይ ቁፅሪ ምረጥ ካብ 1 እስካብ 10። 5፣ ደፍታ ማእኸልካ ክንፍትና። ፅቡቅ። እዚኣ እውን ትምልሳ ትኸውን ኢኻ፣ ምኽንያቱ እዚኣ ቀዲማ ዝነበረት ሕቶ እንተ ደኣ መሊስካስ እዚኣ እውን ትምልሳ ኢኻ ኢለ ሓስብ። ክንሪኣ ኢና ብሓባር። ኣብ 1984 ህዝባዊ ሰራዊት ነቲ ኣብ ግንባር ሰሜናዊ ምብራቕ ሳሕል ን5 ዓመታት ዝዓረደ ሰራዊት መግዛእቲ ኢትዮጵያ ውቃው እዝ ዝደምሰሰ ስርሒት ምፍጻሙ ዝፍለጥ እዩ። ኣበየናይ ወርሕን ዕለትን ነይሩ? ናይ ውቃው እዝ። ከታ ሕቶ እስካ ድገመለይ። ውቃው እዝ ዝተደምሰሰሉ ወርሕን ዕለትን ማለት እዩ። ዓመተ ምህረት ነጊርና ኣለና፣ 1984 እዩ። ኣብ ግንባር ሰሜናዊ ምብራቕ ሳሕል ን5 ዓመታት ዓሪዱ ዝነበረ መግዛእቲ ኢትዮጵያ፣ ወታደራዊ ዝዓረደ ሰራዊት መግዛእቲ ኢትዮጵያ ማለት እዩ። ውቃው እዝ። ወርሒ ክንደይ ነይሩ? ኧረ። እዛ ሕቶ እዚኣ ቅድሚ ሕጂ ነቲ ዕለት ነጊርና ኣምፂናያ ስለ ዝነበርና ኢና ገልቢጥናያ እዚኣ። እታ ወርሒ ጥራሕ እንድሕር ፈሊጥካያ፣ ክልተ ዕድል ክህበካ እየ፣ ነታ ወርሒ ጥራሕ ክትፈልጣ። እንተ ደኣ ፈሊጥካያ ከም መልሲ ክንገብራ ኢና። ዳዊት? እወ። ኣለኻ ዶ? እወ፣ እወ፣ ኣለኹ። ሕራይ፣ ንቐጽል በል። በየናይ ወገን ዝነበረ እዩ እሞ ኢልካኒ ውቃው? ኣብ ግንባር ሰሜናዊ ምብራቕ ሳሕል። ዳዊት? ሕራይ፣ ንፍትን ኣለና። ሕራይ፣ ግዜ ክንበካ ኢና በል። 20 ካልኢት ክንበካ ኢና፣ ሕራይ? ኣቤት፣ ኣቤት። 20 ካልኢት ክበካ እየ። ዋይ፣ እዋል እስከ። ሕራይ፣ 20 ካልኢት፣ እታ ግዜ ተጠንቂቕካ መልሳ እዚኣ ጀሚራ ኣላ። ወርሒ 3 ኸ? መጋቢት። ቁኑዕ መልሲ። እወ፣ እወ። ዕለት 21 መጋቢት። ጽቡቕ ረኺብካዮ እታ መልሲ። ብኸመይ ደኣ ረኸብካያ ወደይ? ኣብዚ ሓደ ከምኡ ክብለኒ ጸኒሑ። ካብ 19 ክሳብ 21 መጋቢት 1984። ስለዚ ዳዊት መብራህቶም ካብ ዓዲ ቀይሕ 660 ተዓዊትካ ኣለኻ። ኣዚና ነመስግነካ። ተሳትፎኻ ኣይፈለየና፣ የቐንየልና። ናብ ካልእ ደዋሊ ክንሰግር ኢና። ሄሎ። ሄሎ። መርሓባ፣ መልሲ ኣብ መስመር። እዋ። መን ክብል? ኣቤል። መን ክብል? ኣቤል። ኣቤል። እዋ። ኣቤል መን? ኣቤል ጸጋይ። ኣቤል ጸጋይ ካበይ ኢኻ? ኣብ ጎዳይፍ። ሕራይ ኣቤል፣ እዘን ሕቶታት ክትከታተለን ጸኒሕካ ዶ? እወ፣ ኣብ ሂስትሪ ዝዓለማ እየን። እ? ናብ ሂስትሪ ዝተጸግዓ እየን። ናብ ሂስትሪ ዝተጸግዓ እየን፣ እወ። ማቐመይ ነይረን። ደሓን፣ ደሓን። ደሓን ድየን? ሕራይ። በል ቁጽሪ ምረጽ ኣብ ቀዳማይ ደረጃ ብጀካ ቁጽሪ 4ን 10ን። ቁጽሪ 1። ቁጽሪ 1። ናትካ ኸኣ ኣብ ጂኦግራፊ ዝተመርኮሰት እያ። ኧረ እሺ። ተምሃራይ ዲኻ? እወ፣ ተምሃራይ። ክንደይ ክፍሊ? 11። ሳይንስ ኣርት? እዋ፣ ኣርት፣ ኣርት። ጂኦግራፊ ትመሃር ኢኻ? እወ፣ ንመሃር ኢና። ኣራይ፣ እሞ እዚኣ ትምልሳ ትኸውን። ሕራይ ከነንብባ ኢና ብሓባር። ኧረ እሺ። ዳህላክ ከቢር ዝዓበየ ደሴት ኤርትራ እዩ። ስፍሓቱ እወ። ክንደይ ትርብዒት ኪሎ ሜተር እዩ? ዳህላክ ከቢር? እዋ። እስከ ሓንሳብ። ክንደይ ደሴታት እዩ ዘለዋ ኤርትራ? 300ን፣ 200ን ገለ መለን እያ። እዋ። ጸኒሕና ክንሓታ ስለ ዝኾንና ስልክዕ ኣይንነግረካን ኢና። እሺ፣ ግን ኣዊ እዋ፣ ልዕሊ 360ን ገለ መለን እያ ትብል። እ? 360ን ገለ መለን እያ። ደሓን፣ ሕጂ ናብዚኣ ንመለስ። ኧረ፣ እሺ። 12,000ን ገለም። ትርብዒት ኪሎ ሜትር? እስከ ሓንሳ፣ ሓንሳ። ክንደይ ኪሎ ሜትር ኢኻ ርሒቑ ዝርከብ ካብ ባጽዕ? እዋይ፣ ብንጹር እኳ ኣይፈለጥኳን። 58 ኪሎ ሜትር እዩ ርሒቑ ዝርከብ ናብ ሰሜናዊ ምዕራብ። እዋ። ቀረባ እዩ ማለት እዩ። ደሓን። ርሑቕ እዩ። ሓንሳ ገለ ኣለኹ፣ ሓንሳ፣ ሚሳ። ኣራይ። ግዜ ክንበካ እሞ ኣቤል? እስከ ቁሩብ ይደልያ ኣለኹ። ኣበይ ኢኻ ትደልያ ዘላ? ኬድካ ዲኻ ናብ ደላ? አ? ኣበይ ኢኻ ትደልያ ዘላ? እዋ፣ መጽሓፍ ይደልያ ኣለኹ እሞ ሰብ ከዓ ሓትት ኣለኹ። እሞ ክንደይ ግዜ ክበካ? ክንደይ ካልኢት? በቃ ደኣ 10,000? ኣይኮነን፣ ሓንቲ ናይ መወዳእታ ዕድል 10 ካልኢት ክበካ እየ። ከኒሽ ኣንፈት ኣበኒ? 10 ካልኢት። ቁሩብ ኣንፈት ኣበኒ። ኣብዚሕካያ ኣለኻ ማራ። 10 ካልኢት ጀሚራ ኣላ። ጀሚራ ኣላ 10። 634። 643 እንድያ፣ ግን ኣብኡ በጺሕካ ኣለኻ ደሓን ከም መልሲ ክንሓስባ ኢና። 643 ትርብዒት ኪሎ ሜትር። Thank you, thank you. ቅኑዕ መልሲ ሕራይ ኣቤል። ኣብኡ ኣብቲ ከባቢ ስለ ዝኸድካስ ደሓን እዩ። ናይ 10 ኪሎ ሜትር ፍልልይ እዩ። ሕራይ ኣቤል፣ 110 ተዓዊትካ ኣለኻ። ንቐጽል ወይስ ኣኽለና? ንቐጽል። ኣብ ካልኣይ ደረጃ፣ ቁጽሪ 1ን 8ን ተሓቲተን እየን። 7። 7። ጽቡቕ ዕድል እምነየልካ። ሕጂ ቅልጥፍ ኢልካ መልሳ ኢኻ እዚኣ ሕራይ። ኧረ እሺ። ሕራይ እዚኣ ምስ ታሪኽ ምትእስሳር ኣለዋ። ኧረ እሺ። ሂስትሪ እውን ትመሃሩ ስለ ዝኾንኩም፣ ታሪኽ እውን ስለ ትመሃሩ ንስኹም። ሓቀይ? ኧረ እወ። ኣራይ ከነንብባ ኢና። ኣብ ካልኣይ ኲናት ዓለም ኣብ መንጎ ሰራዊት ኢጣልያን እንግሊዝን መሪር ውግእ ዝተኻየደሉ ናይ ኤርትራ ቦታ ጠቐስ። ኣብ ካልኣይ ኲናት ዓለም? እወ። ኧረ እሺ። ጥንቁላሓስ ከረን? ቅኑዕ መልሲ። Thank you. መዓስ እዩ ተኻይዱ ነይሩ? እዋ፣ እታ ዳርጋ እንግሊዝ ዝሰዓረሉ ዝነበረ ግዜ፣ እታ ዓመተ ምህረት እኳ ብርግጽ ኣይኮንኩን፣ ጥልያን ዝሰዓረሉ ዝነበረ ግዜ። 1941 እዩ። እዋ። ንክንደይ እዩ ቀጺሉ እቲ ኲናት? ዳርጋ ን2 ወርሒ እዩ ቀጺሉ። ዳርጋ ን2 ወርሒ እዩ ቀጺሉ። 12። ብዙሓት ወታደራት፣ ኣስታት 17,000 ወታደራት ከም ዝሞቱ ከዓ ይግለጽ ማለት እዩ፣ ብክልቲኡ ወገን ናይ ጥልያንን ናይ እንግሊዝን። ስለዚ 330 ኮይኑልካ ኣሎ ኣቤል። ናብ ሳልሳይ ደረጃ ክንከይድ። ነ፣ ነ፣ ይኣኽለኒ፣ ይኣኽለኒ። ኣኽለኒ። ይኣኽለኒ፣ thank you። ብሰላም ከ 330? ብሰላም እዩ ትሕሸኒ። ዓራይ ኣቤል፣ ኣዚና ነመስግነካ። ተሳትፎኻ ኣይፈለየና። 330፣ ናይ 330 ካርድ ሞባይል ከነስግረልካ ኢና። ኣዚና ነመስግነካ፣ የቐንየልና። ዝኸበርኩም ተኸታተልቲ፣ ድሕሪ ሓጻር መሰጋገሪት ክንምለስ ኢና። እዚ መደብ እዚ ወትሩ ቀዳም ቀትሪ ድሕሪ ዜና ዓረብ ብቐጥታ ተፈንዩ፣ ረቡዕ ምሸት ድሕሪ ዜና ትግረ ዝድገም መደብ እዩ። መደብ መልሲ ኣብ መስመር ክንምለስ ኢና። ምስ መደብ መልሲ ኣብ መስመር ኣለኹም ዝኸበርኩም ተኸታተልቲ። ቁፅሪ ቴሌፎንና 122454 ከምኡውን 122474 እዩ። ኣብ መስመር ሰብ ኣለና። ሄሎ። ሄሎ። መርሓባ፣ መልሲ ኣብ መስመር። ሄሎ፣ መልሲ መስመር። መን ክብል? ኤፍሬም ስዩም። ኤፍሬም ስዩም። ካበይ ኢኻ ኤፍሬም? ካብ ሓጋዝ። ሓጋዝ። ራይ፣ ፅቡቅ ዕድል ምነየልካ ኤፍሬም። ኣብ ቀዳማይ ደረጃ ቁፅሪ 4፣ ቁፅሪ 10 ከምኡውን ቁፅሪ 1 ተሓቲተን እየን። ቁፅሪ ምረፅ። ቁፅሪ 7። 7። ፅቡቅ ዕድል ምነየልካ። ሓጋዝ ኣብቲ ኮሌጅ ዲኻ ዘለኻ ወይስ ኣብቲ ከተማ? ኖ፣ ኖ፣ ነባሪ። ነባሪ ኢኻ፣ ራይ። ምስ ታሪክ ምትእስሳር ኣለዋ እዚኣ፣ ተስፋ ገብር ትምልሳ። ናብታ ሕቶ ክንከይድ ኢና፣ ግን ክልተ ዕድል ጥራሕ እየን ዘለዋ ካተን ክትምልሰን። ኣራይ? ምስ ታሪክ ዝብል? እ? ምስ ታሪክ ምትእስሳር ኣሎ? ወ። ኣረ፣ ከነንብባ ኢና። ኣሃዱ ኮማንዶ ህዝባዊ ግንባር ኣብ ግንቦት 1984 ኣብ ማዕረፎ ነፈርቲ ኣስመራ ክንደይ ነፈርቲ ኣዕንዩ? 33። 33፣ ቁኑዕ መልሲ። ኣራይ፣ ኤፍሬም። ተዓዊትካ ኣለኻ፣ 110። ናብ ካልኣይ ደረጃ ንኺድ ወይስ ኣኽለና? ያ፣ ንኺድ። ንኺድ። ኣብ ካልኣይ ደረጃ ቁፅሪ 1 ተሓቲታ እያ፣ ቁፅሪ 7ን 8ን እውን ተሓቲተን እየን። ኦኬ፣ ቁፅሪ 6 ዘ-? ኣራይ፣ ቁፅሪ 6፣ ፅቡቅ ዕድል ምነየልካ። ነዚኣ ንክትምልሳ ሓንቲ ዕድል እያ ዘላትካ፣ ሕራይ? ኤፍሬም፣ ሰሚዕኻኒ? ኣራይ። ከም ብበልካየ። ኣብ 1956 ካብ ካይሮ ዝፍኖ ናብ ኤርትራ ዝቐንዐ ፈነወ ሬድዮ ነይሩ። መስራቲኡ መን እዩ? ተጠንቀቕ። ሓንቲ ዕድል እያ፣ ተጠንቀቕ። ኣብ 1956 ካብ ካይሮ ዝፍኖ ናብ ኤርትራ ዝቐንዐ ፈነወ ሬድዮ ነይሩ። መስራቲኡ መን እዩ? እቲ ንዑ ዝፈነወ ማለት ድዩ? እወ። ስም ሰብ ማለት እዩ፣ ኤርትራዊ ስም ሰብ። ኦኬ። ወልደኣብ ወልደ ማርያም፣ ኣቦና ወልደኣብ ወልደ ማርያም። ቁኑዕ መልሲ። Thank you. ኣቦና ወልደኣብ ወልደ ማርያም። ኣራይ፣ 330 ኮይኑ ኣሎ። ኣራይ፣ ናቕፅል። ናቕፅል። ኣቤል ጸጋይ ካብ ጎዳይፍ 330 ኣኽለኒ ኢሉ ነይሩ። ጻዕዳንያ፣ ምክት ኢኻ። ሓቀይ? እንታይ ኢልካ? ክትምክት ኢኻ፣ ክንቅፅል ኢኻ። ያ፣ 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 ግድን። ግድን፣ ፅቡቅ። ስለዚ ቁፅሪ 5 ጥራይ እያ ተሓቲታ ደላ ኣብ ካልእ፣ ኣብ ሳልሳይ ደረጃ። ኦኬ። ቁፅሪ 7። ቁፅሪ 7። ኣራይ፣ ቁፅሪ 7። ናይ ቀረባ ታሪክ እዩ እዚ። ተስፋ ገብር ትምልሳ። ከም ብበልካ እየ። ካብ 14 ክሳብ 16 መጋቢት 1999 ወያነ 10 ክፍለ ሰራዊትን ልዕሊ 100 ታንክታትን ኣሰሊፉ ብጸቢብ ቦታ ንምስንጣቕ ተበጊሱ። ብልዑል ጅግንነት ዋርሳይን ይከኣሎን ግን እተን ዝኣተዋ ታንክታት ብምሉአን ተቓጺለንን ተማሪኸንን። ህልቂት ክበሃል ዝኽእል ሞት ሰራዊት ወያነ ዝተረኣየሉ ግጥም እዩ ነይሩ። ኣበየናይ ግንባር? እስከ እታ ሕቶ ጽን ኢልካ በል ስማዕ። ናይ መወዳእታ እየ ክደግመልካ። ካብ 14 ክሳብ 16 መጋቢት 1999 ወያነ 10 ክፍላተ ሰራዊትን ልዕሊ 100 ታንክታትን ኣሰሊፉ ብጸቢብ ቦታ ንምስንጣቕ ተበጊሱ። ብልዑል ጅግንነት ዋርሳይን ይከኣሎን ግን እተን ዝኣተዋ ታንክታት ብምሉአን ተቓጺለንን ተማሪኸንን። ህልቂት ክበሃል ዝኽእል ሞት ሰራዊት ወያነ ዝተረኣየሉ ግጥም እዩ ነይሩ። ኣበየናይ ግንባር? ግንባር እግሪ መኻል። ቁኑዕ መልሲ። ግንባር 660 ተዓዊትካ ኤፍሬም፣ ጽቡቕ ኣፍልጦ ናይ ታሪክ ኣለካ። የቐንየልና፣ ኣዚና ነመስግነካ፣ ተሳትፎኻ ኣይፈለየና። የቐንየልና። ናብ ካልእ ደዋሊ ክንሰግር ኢና። ሄሎ። ሄሎ። መርሓባ፣ መልሲ ኣብ መስመር። ሜሮን። ሜሮን መን? ሜሮን ሓድሽ። ሜሮን ሓድሽ፣ ካበይ ኢኻ ሜሮን? ዓዳቤቶ። ዓዳቤቶ። ሓራይ ሜሮን፣ ንስኻ እውን ጽቡቕ ዕድል ምነየልካ፣ ምኽንያቱ ኣቤልን ጽጋይን ከምኡውን ዳዊትን፣ ሽልማት ወሲዶም እዮም ሎሚ። እሺ፣ ጽቡቕ። መብዛሕትኡ ሕቶታት ድማ ምስ ታሪኽ ምትእስሳር ዘለዎ እዩ። እዚ ኸዓ ኣፍልጦ ናይ ታሪኽ ዘለዎም ሰባት፣ ጽቡቕ፣ ይድውሉ ከም ዘለዉ ኣጋጣሚ፣ መርኣያ እዩ። ታሪኽና ንፈልጥ ካብ ጽቡቕ ኮይኑ ይስማዓኒ። ሜሮን ሓድሽ ካብ ዓዲ ኣቤቶ ቁጽሪ 1፣ 4፣ 7ን 10ን ተሓቲተን እየን። ኦኬ፣ ቁጽሪ ክንደይ? 1፣ 4፣ 7ን 10ን ተሓቲተን እየን። ኣይ፣ ቁጽሪ 2። ኣራይ፣ እዚኣ ምርጫ እንድያ? ኣዎ። ሓንቲ ዕድል እያ ዘላትካ። ኣራይ። ኣራይ፣ ከነንብባ ኢና። ቁጽሪ ክንደይ ዲኻ ኢልካኒ? 2። ቁጽሪ 2፣ እዋ። ምርጫ እያ ክንሪኣ ኢና። ስርዓት ደርግ ወፍሪ ባሕሪ ነጋሽ ኢሉ ዝሰመዮ ናይ መወዳእታ ወራር መበል ክንደይ ወራሩ ነይሩ? ሻብዓይ ወራር። እንተሃዊኽካ እንዲኻ ኣይመለስካያን። ምርጫ ኢኻ ኢለካ ነይረ፣ ሓንቲ ዕድል ሂበካ ነይረ። እዋይ። ግን ኣዚኻ ውዒኻ ሜሮን። ኣልፂፈ ዶ? እ? ደሓን ተን ምርጫ መኸሳይና። እ? እ? ማለሽ በላ፣ ሕጂ እታ መልሲ እውን ተራእያ ስለ ዝኾነት እምበር፣ እዋ። ኦሮማይ ካልእ ግዜ ክትዕወት ተስፋ ንገብር። ኣራይ። ኣራይ፣ ተሃዊኽካ፣ ኣይንተሃወኽ። ኣራይ፣ ናብ ካልእ ደዋሊ ክንሰግር ኢና። ሄሎ። ሄሎ፣ መን ክብል? ዓሊ መሓመድ። ዓሊ መሓመድ። ካበይ ኢኻ ዓሊ? ጋሕቴላይ። ጋሕቴላይ ጃምዕካ ደዊሉ ነይሩ። ኦ፣ ደዊሉ ፋለጡ ነይሩ ዲኹም? ጃምዕ። ኣራይ። ዓሊ፣ ሓንቲ ቁጽሪ ምረጽ። ቁጽሪ 1፣ 2፣ 4፣ 7ን 10ን ተሓቲተን እየን። ቁጽሪ 7 መሪጸ ኣለኹ። ተሓቲታ እያ። 9። 9? 9 ድያ ኢልካኒ፣ ይቕሬታ። 7 ድበልካ መሲልኒ። ሓራይ ቁጽሪ 9፣ እዚኣ እውን ምስ ታሪኽ ምትእስሳር ኣለዋ። ብምኽንያት ቅንያት ናጽነት ናብ ታሪኽ ኢና ዝያዳ ኣድሂብና፣ ብዝያዳ ማለት እዩ። እሺ። ከንብበልካ እየ። ኣዋሊ። ኣብ 1869 ኣብ ከባቢ ዓሰብ መሬት ብምግዛእ ንኢጣልያዊ መግዛእቲ መገዲ ዝጸረገ ቀሺ መን ይበሃል? ዓሊ? እሺ። እዎ፣ ኣለኹ። ታሕቶ ንጽርቲ ድያ? እዎ፣ ታሕቶስ ንጽርቲ እያ። መሬት ብምግዛእ ኣብቲ ከባቢ ዓሰብ፣ ኣብኡ ብኡ ዝጅመር እቲ ምትእትታው። ሶቤ? እ? ጂሶፖ፣ ጂሶቦ፣ ጂሶቦ፣ ያ። መሶቤ ሳቤቶ። ጂሶቤ ሳቤቶ። ገጹ ጥራ ጥልያን። ነቲ ስም ናይቲ ጥልያን ዲ ሓቃ። ኦ፣ ጂሶቤ ሳቤቶ። ጁሰፐ ሳፔቶ። ቅኑዕ መልሲ። ጁሰፐ ሳፔቶ። እዚኣ እታ መርገፂ እግሪ ዝገበረዋ እያ። እ? ብስም ሃይማኖት፣ ብስም ኣቲኾም ቀሺ፣ ግን ጁሰፔ እቲ ተግባር ሳፔቶ። ናይ ሃይማኖት ኣይነበረን። ሓራይ፣ ኣብ ካልኣይ ደረጃ ንቐጽል፣ ዓሊ? እዎ፣ ንቅጽል ኢና። ንቐጽሎ፣ ናይ ጥልያን ከዓ መጸካ ኾነ ሕጂ። ጥልያን ስነ ይበሎ። ሓራይ፣ ኣብ ካልኣይ ደረጃ ቁጽሪ 1፣ 6፣ 7፣ 8 ተሓቲተን እየን። ቁጽሪ፣ እስኪ፣ 7 ኣላ? ኖ፣ ኖ፣ ተሓቲተ እያ። 1፣ 6፣ 7፣ 8 ተሓቲተን። 9። 9 ሕጂ እውን። እዎ። ሓራይ ተስፋ ገብር ትዕወት። ጥልያን ከይመጽእ ጥራሕ ሕጂ። ጥልያን ከይመጽእ እንደ እንታይ በሊጽና ኢልካና። ደሓን ናብ ኣሜሪካ ዶ ከስግረካ? ባእኔ ፈላ። ደሓን በል፣ ኣራይ። ክንሰምዓ ኢና። ኣራይ። ምርጫ እንድያ፣ ሓንቲ ዕድል እያ ዘላትካ፣ ተጠንቂቕካ መልስ። ኣይትተሃወኽካ። ኣራይ ኣለኒ። ኣቐዲሙ ሜሮን ተሃዊኹ መሊሱ እዩ። እታ ዕድሉ ይተጠቕመላ። እዋይ። ከም ብበልካ እየ ትሓቶ። ኣራይ። ብዓይኒ ፍትሒ ርእይቶ ህዝቢ ኤርትራ ኣብ ግምት ክኣቱ ይግባእ ነይሩ። እንተኾነ፣ ንስትራቴጂያዊ ረብሓና ኣብ ቀይሕ ባሕርን ማእከላይ ምብራቕን ዓለማዊ ሰላምን ጸጥታን እታ ሃገር ምስታ መሓዛና ኢትዮጵያ ክትቁረን ግድን ገይርዎ ኣሎ ዝበለ ኣሜሪካዊ በዓል ስልጣን መን እዩ? ሀ ጆን ኤፍ ኬነዲ፣ ለ ጆን ፎስተር ዳላስ፣ ሐ ጆን ቦልቶን፣ መ ሱዛን ራይስ። እታ ሕቶ ንጽርቲ ድያ? እወ፣ እታ ክሳይ ጥራይ መልሰለይ። እቲ እተን ምርጫ? እቲ ክሳይ እተን ምርጫ? እተን ምርጫ። ጆን ኤፍ ኬነዲ። እቲ ሽሙ ባ ሽም፣ ሽም፣ ሽም። እወ። ኮይስ፣ እዚ፣ ኮይስ። ሌ ጆን ፎስተር ዳላስ። ቅኑዕ መልሲ። ቅኑዕ መልሲ ዓሊ፣ 330 ተዓዊትካ ኣለኻ። ኣራይ። ኣራይ፣ ናብ ሳልሳይ ደረጃ ንስገር። ኦ፣ ንሰግር ኢና። ኣራይ፣ ሳልሳይ ደረጃ ክንሰግር ኢና። ኣብ ሳልሳይ ደረጃ ቁጽሪ 5ን 7ን ተሓቲተን እየ። ኣብኡ ከላ ክንቅጽል ኢና፣ 9። 9። እታ ጸወታ ትፈልጣ ኢኻ፣ እንተ ደኣ ሕጂ ደይ መለስካያ፣ እታ 220 ኣይክትህሉን እያ፣ ሓቀይ? ርዱእ እዩ። ርዱእ እዩ። 110 ግን ኣውሒስካ ኢኻ። እንታይ ዶ፣ እቲ ሕቶ ከባድ እያ፣ ቴድሮስ ጴጥሮስ፣ ክንዚ ክሳይ ጌርካ እናፈራሪሕካ ንባይ። እዚኣ ሕቶ ቅድሚ ሕጂ ተሓቲታ ነይራ እያ። ብቐሊሉ ከም ትምልሳ ርግጸኛ እየ። ኣረ። ኣጆኻ። ኣረ፣ እሺ። ኣራይ፣ ክነንብባ ኢና። ኣይ። ኣብ ኲናት ዝተሰወአ ቀዳማይ ኣባል ሃገራዊ ኣገልግሎት ኣበየናይ ውግእ ተሰዊኡ? ኣብ ኲናት ዝተሰወአ ቀዳማይ ኣባል ሃገራዊ ኣገልግሎት ኣበየናይ ውግእ ተሰዊኡ? ሕቶሲ፣ ሕጂ እቲ ሕቶ ምንጻር ቀዳማይ ስዉእ ድዩ? ዋላ እወ፣ ኣብ ቀዳማይ ኣገልግሎት? ኣባል ሃገራዊ ኣገልግሎት ስዉእ። ኮይስ ኣለኹ ምሳ። ታሪኽ ጽቡቕ ጌርካ እንተ ደኣ ሰኒድካዮ ርኢኻ? ኦ፣ ኣብ ሓኒሽ እዩ መስለኒ እቲ ቦታ፣ ወል? ምሽ? ቅኑዕ መልሲ። ኣንበሳ። ስዉእ ብርሃነ ሃብተማርያም እዩ ዝበሃል። ኣብ ውግእ ደሴት ሓኒሽ ሓኒሽ። ኦ። እዩ ተሰዊኡ። ዓሊ፣ 660 ተዓዊትካ፣ ርሑስ ቅንያት ናጽነት ይግበረልካ። ይግበረልና። ኣዚና ነመስግነካ። ንኹላትና። ተሳትፎኻ ኣይፈለየና። ያላ ብሩክ ማለት ያላ፣ ያላ። ዝኸበርኩም ተኸታተልቲ፣ ናይ ሕጂ ትሕዝቶና በዛ ዘቕረብናያ ሕቶ ኢና ክንዛዝም። ኣብ ናይ ሎሚ መደብና ዝተዓወቱ ዓሊ መሓመድ ካብ ጋህቴላይ 660፣ ሜሮን፣ ይቕሬታ፣ ኤፍሬም ስዩም ካብ ሓጋዝ 660፣ ኣቤል ጸጋይ ካብ ጎዳይፍ 330፣ ዳዊት መብራህቶም ካብ ዓዲ ቀይሕ ድማ 660 እዚኦም ዝተዓወቱ እዮም። ኣዚና ነመስግነኩም፣ ተሳትፎኹም ኣይፈለየና። ደሓን ቀኒ። ሄሎ፣ መርሓባ፣ ሰላም። ሄሎ።